ሰላም ዝኸበርኩም ተኸታተልተይ፣ ሕጂ ድማ ሓፂር ታሪክ ህይወት ናይቲ ብሉፅ ተፃዋታይ ኩዕሶ እግሪ ሊዮነል ኣንድረስ ሜሲ ከቕርበልኩም እየ። ሊዮነል ሜሲ ብ24 ሰነ 1987 ኣብ ከተማ ሮዛሪዮ ኣብ ኣውራጃ ሳንታፌ ኣርጀንቲና ተወሊዱ። ንሱ ካብቶም ኣብ ፋብሪካ ሓፂን ዝሰርሕ ዝነበረ ጆርጅ ሜሲን ኣብ ማግኔት ምፍራይ ወርክሾፕ ትሰርሕ ዝነበረት ሴልያ ኩችፒን ካብ ዝተወልዱ ኣርባዕተ ቆልዑ ሳልሳይ እዩ። ሜሲ ካብ ንእስነቱ ኣትሒዙ ኩዕሶ እግሪ ፍሉይ ፍቕሪ ነይርዎ። ኣብ 4 ዕድሚኡ ምስቲ ባብኡ ትሰልጥን ናይ መጀመርታ ናይቲ ከባቢ ክለብ ግራንዶሊ ክጻወት ጀሚሩ። ዓባዩ ሴልያ ብዙሕ ግዜ ናብ ጸወታታት ትወስዶን ዓው ኢላ ትሕጎሰሉን ነበረት። ኣብ ቅድሚ ዝኾነ ሰብ ከይተረፈ ትኣምኖ ነይራ። ሜሲ ኩሉ ግዜ እታ ፍልጥቲ ጽምብል ሸትኡ ንላዕሊ ጠሚቱ ናብ ሰማይ እንዳተመልከተ ነታ ወዲ 10 ዓመት ከሎ ዝዓረፈት ዓባዩ ዝህባ ክብሪ ምዃኑ ይዝርብ። ካብ 1995 ክሳብ 2000 ዓመተ ምህረት ሜሲ ወዲ 8 ዓመት ከሎ ናብታ ኣብ ሮዛሪዮ እትርከብ ዓባይ ክለብ ኒውልስ ኦልድ ቦይስ ተጸንቢሩ። ንእሽቶን ሓፋርን ግን ከኣ ንምእማን ዘጸግም ክእለት ዝነበሮ ንዓበይትን ዝሓየሉን ኣወዳት ብቐሊሉ ድሪብል ክሓልፎም ይኽእል ነይሩ። The Machine of 87 ምስ ዕለተ ልደቱ ዝተኣሳሰረት ሳጓ ዝተዋህቦ ጋንትኡ ዳርጋ ኣብ ነፍሲ ወከፍ ዝጻወተሉ ውድድራት ተዓዊታ። ይኹን እምበር ኣብ ከባቢ 10 ዓመት ዕድሚኡ ስድርኡ ካብ ካልእ ቆልዑ ኣዝዩ ከም ዝሓጸረ ኣስተብሂሎም። ሓካይም ሕጽረት ናይ ዕብየት ሆርሞን ከም ዘለዎ መርሚሮም። እዚ ሳሕቲ ዝረአ ዕብየት ደው ዘብል ኩነታት እዩ። ናይ ሕክምና ክፍሊት ክቡር እዩ ነይሩ። ኣብ ወርሒ ኣስታት 900 ዶላር ይኸፍል ነይሩ። እዚ ድማ ካብቲ ስድርኡ ክኸፍልዎ ዝኽእሉ ኣዝዩ ዝዛየደ እዩ ነይሩ። ምግዓዝ ናብ ባርሴሎና። ኣቦ ሜሲ ኣብ ኣርጀንቲና ንሕክምና ስፖንሰር ዝገብራ ክለባት ክረክብ ፈቲኑ እኳ እንተነበረ፣ ዋላ ሓደ እኳ ነቲ ሓደጋ ክወስዶ ፈቓደኛ ኣይነበረን። ድሕሪኡ ብስድራ ቤታዊ ምትእስሳር FC ባርሴሎና ብዛዕባ እቲ ዓቢ ተውህቦ ዘለዎ ንእሽቶ ወዲ ሰሚዓ። ኣብ መስከረም 2000 ዓመተ ምህረት ወዲ 13 ዓመት ሜሲን ኣቦኡን ምስ ኣካዳሚ መንእሰያት ባርሴሎና ላሚስያ ንፈተና ናብ ስጳኛ ተጓዒዞም። ንውሑድ ደቓይቕ ጥራይ ክጻወት ድሕሪ ምርኣዩ ቴክኒካዊ ዳይሬክተር ባርሴሎና ካርለስ ረክስ ደንጽይዎ። ንሜሲ ድማ ውዕል ኣቕሪቡሉ። እታ ክለብ ድማ ንሕክምንኡ ክትከፍል ተሰማሚዓ። ሜሲ ኣብ ላመስያ 2001 ክሳብ 2004። ኣብ ላመስያ ተውህቦ ሜሲ ቀልጢፉ ርኡይ ኮይኑ፣ ሓፋርን ንእሽቶን እኳ እንተነበረ፣ ካብ ዕድሚኡ ንላዕሊ ብፍጥነትን ቁጽርን ብልሕን ተኸላኸልቲ ኣጥፊኡ። ኣብ 16 ዕድሚኡ ድሮ ምስ ላዕለዎት ጋንታ ባርሴሎና ልምምድ ይገብር ነይሩ። ጀራርድ ፒኬ፣ ሴስ ፋብሪጋስ ዝርከብዎም መንእሰያት ደቂ ጋንትኡ፣ ሜሲ ድሮ ኣብ ዕድመ ንእስነቱ ከይተረፈ ደው ክብል ከም ዘይክእል ገሊጾም። ቀዳመይቲ ጋንታ ፈላሚት ጸወታ 2004 ክሳብ 2005። ሜሲ ንፈለማ ግዜ ምስ ቀዳመይቲ ጋንታ FC ባርሴሎና ብ16 ጥቅምቲ 2004 ኣንጻር እስጳኞል ወዲ 17 ዓመት ከሎ ወግዓዊ ጸወትኡ ኣካይዱ። ብ1 ግንቦት 2005 ፈላመይቲ ሸቶኡ ብምምዝጋብ ኣብቲ እዋን ኣብ ታሪኽ እታ ክለብ ዝነኣሰ መዝጋቢ ሸቶ ኮይኑ። ደገፍቲ ባርሴሎና ሓድሽ ስቕ ዝብል ትሑት ምስ ኩዕሶ ስሕበት ዘለዎን ስፖርት ስታር ርእዮም። ኣብ 18 ዓመት ዝነበረ ሜሲ ድሮ ምስ ዲያጎ ማራዶና ምውድዳር ጀሚሩ። ሊዮኔል ሜሲ ካብ 2006 ክሳብ 2012። 2006 ምስ ባርሴሎና ንፈለማ እዋን ዋንጫ ቻምፒየንስ ሊግን ላሊጋን ተዓዊቱ። 2007 ኣንጻር ጌታፈ ንበይኑ ብውልቃዊ ብቕዓቱ ሸቶ መዝጊቡ። ዳርጋ ምስታ ኣብ ዋንጫ ዓለም 1986 ማራዶና ዝመዝገባ ሸቶ ተመሳሳሊት እያ ነይራ። 2009 ኣብ ትሕቲ ኣሰልጣኒ ፔፕ ጋርዲዮላ ሜሲ ንባርሴሎና ንምእማን ዘጸግም ትሪፕል ዓወት መሪሕዋ። ላሊጋ፣ ኮፓ ደል ሬይ፣ ቻምፒየንስ ሊግ ተዓዊቱ። 2009 ክሳብ 2012 ሜሲ ንኣርባዕተ ተኸታተልቲ ሽልማት ባሎን ዲኦርን ብምዕዋት ብሉጽ ተጻዋታይ ዓለም ኮይኑ። 2012 ኣብ ሓደ ዓመት ክብረ ወሰን ዝሓዘ 91 ሸቶታት ብምምዝጋብ ክብረ ወሰን ገርድ ሙለር ሰቢሩ። ሜሲ ምስ ሃገራዊት ጋንታ ኣርጀንቲና 2005 ክሳብ 2016። ሜሲ ኣብ 2005 ንፈለማ ግዜ ምስ ሃገራዊት ጋንታ ኣርጀንቲና ተሰሊፉ። ኣብ 2005 ትሕቲ 20 ዓመት ዋንጫ ዓለም፣ ኣብ 2008 ድማ ወርቂ መዳልያ ኦሎምፒክ ተዓዊቱ። ይኹን እምበር ዓበይቲ ፍጻሜታት ልቢ ዝሰብሩ ነይሮም። ገለ ካብኡ ኣብ ኮፓ ኣሜሪካ 2007፣ ኮፓ ኣሜሪካ 2015 ከምኡውን ኮፓ ኣሜሪካ 2016 ብፍጹም ቁላዕ ተሳዒራ። ኣብ ፍጻመ ዋንጫ ዓለም 2014 እውን ብጀርመን ተሳዒራ። ኣብ ኣርጀንቲና ዝነብሩ ነቐፍቲ ኣብ እስጳኛ ስለ ዝተዓወተ ተኣማንነቱ ኣብ ሕቶ ኣእትዮሞ። ኣብ 2016 ልቡ ዝተሰብረ ሜሲ ንሓጺር እዋን ካብ ኣህጉራዊ ኩዕሶ እግሪ ጡረታ ወጺኡ። ድሕሪ ሰፊሕ ህዝባዊ ደገፍ ግን ተመሊሱ ዳግማይ ክፍትን ቃል ኣትዩ። ሜሲ ምስ ሃገራዊት ጋንታ ምቅላስ ቀጺሉ። 2021 ኣብ ስታድዩም ማራካና ንብራዚል ብምስዓር ምስ ኣርጀንቲና ንፈለማ እዋን ዓቢ ዋንጫ ዝኾነ ኮፓ ኣሜሪካ ተዓዊቱ። ብሉጽ ተጻዋታይን ብሉጽ ኣመዝጋቢ ሸቶን ተባሂሉ ድማ ተሸሊሙ። 2022 ኣብ መወዳእታ ነቲ ናይ መወዳእታ ሕልሚ ኣመዝጊቡ። ኣብ ቀጠር ኣብ ዝተኻየደ ዋንጫ ዓለም ፊፋ ብምዕዋት፣ ሜሲ ኣብ 35 ዓመት ንኣርጀንቲና ብውዕዉዕ ስምዒት መሪሑ ሸውዓተ ሸቶታት ብምምዝጋብ ብሉጽ ተጻዋታይ ናይዚ ውድድር ብምዃን ወርቃዊ ኩዕሶ ተዓዊቱ። ዓለም ድማ ካብ ኩሉ ግዜ ዝረኣየቶም ዝዓበየ ተጻዋታይ ኩዕሶ እግሪ ብምባል ኣኽቢራቶ። ሊዮነል ሜሲ ካብ 2021 ክሳብ ሕጂ። ድሕሪ 21 ዓመታት ኣብ ባርሴሎና፣ ሜሲ ኣብ 2021 ብሰንኪ ኣብታ ክለብ ዝነበረ ፋይናንሳዊ ጸገማት ክወጽእ ተገዲዱ። ናብ ፓሪስ ሰን ጀርመን፣ PSG፣ ተጸንቢሩ። ኣብኡ ድማ ዝያዳ ናይ ውሽጢ ሃገር ዋንጫታት ብምዕታር ከም በዓል ምባፐን ኔይማርን ዝኣመሰሉ ደቂ ጋንትኡ ክደምቁ ሓጊዙ። ኣብ 2023 ናብ ኣሜሪካ ብምኻድ ኣብ ሜጀር ሊግ ሶከር፣ MLS፣ ምስ ኢንተር ሚያሚ ተጸንቢሩ ዓለምለኻዊ ኣቓልቦ ኩዕሶ እግሪ ኣሜሪካ ኣምጺኡ። ገለ ብዛዕባ ስድራ ቤት ሜሲ። ሜሲ ኣብ 2017 ምስታ ናይ ቁልዕነት ኣፍቃሪቱ ኣንቶኔላ ሮኬዞ ተመርዕዩ። ሰለስተ ኣወዳት ኣለዎ፣ ቲያጎ፣ ማቴዎስ፣ ሲሮን። ካብ ሜዳ ወጻኢ ብመገድታት እቲ ንህጻናት ትምህርትን ክንክንን ጥዕናን ዝድግፍ ሊዮ ሜሲ ፋውንዴሽን ብትሕትና፣ ስድራ ቤታዊ ክብርታትን ግብረ ሰናይን እዩ ዝፍለጥ። ገለ ካብ ክብርታት ሊዮነል ሜሲ፣ ልዕሊ 40 ናይ ዓወት ዋንጫታት፣ ልዕሊ 800 ሸቶታት፣ ሸሞንተ ሽልማት ባሎን ዲኦር፣ ዝኾነ ተጻዋታይ ኩዕሶ እግሪ በጺሕዎ ዘይፈልጥ። ሊዮነል ሜሲን ክብርታቱን፣ ድሕሪ ሕጂ ኣብ ኩዕሶ እግሪ ዓለም ከምኡ ዓይነት ተጻዋታይ ክመጽእ ኢልካ ምሕሳብ ኣሸጋሪ እዩ። ሜሲ ንኩዕሶ ተጻዊትዎ ጥራይ ዘይኮነ፣ ነጥቦ መቐይሮ ናይ ኩዕሶ እግሪ እዩ ኢልካ ክትድምድም ይከኣል እዩ። ንሎሚ ዘቕረብኩዎ መደብ ዝመስል ነይሩ። የቐንየለይ።